ሎማዓንቲ 8 ነሓሰ 2013 እዩ። ትማሊ ምሸት ሓደ ዜና ነይሩ። ጀነራል ከበደ ዝመርሖ ሰራዊት ኣብ ወልድያ ከባቢ ተደምሲሱ ኣሎ ዝብል ብፋና ቴሌቪዥን ኢትዮጵያ ተመሓላሊፉ። ጀነራል ከበደ ፍቃዱ፣ ተጋዳላይ ከበደ ፍቃዱ እዚኣ ረኺበዮ። እስኪ ወልድያ መዓዝ እዩ ነይሩ እቲ ውግእ? ድሕሪኡ እንታይ እዩ ዘሎ? እስኪ ባዕሉ መልእኽቲ ይሕልፈልና ተጋዳላይ ከበደ። ውግእ ያው ብዕለት 3 ነሓሰ ኢና ወልድያ ውግእ ወዲእና፣ ወልድያ ተቆጻጺርና። ወልድያ እቲ ውግእ እንኳይ እንዶ ንዓና ክድምስሱስ ዘዋግእ ዓቕምን ቆመናን ኣይነበሮምን። ንዕኡ ሙሉእ ሙሉእ ደምሲስና፣ ሕጂ ኣብ ካሊእ ግዳጅ ኢና ዘለና፣ ኣብ ካሊእ ስራሕ ኣለና፣ ካሊእ ወፍሪ፣ ካሊእ ንሰርሕ ኣለና። ሰራዊትና ኣብ ሙሉእ ቆመኑ እዩ ዝርከብ። ጸላእቲ ግን ኣብ ቆቦ እውን ተጋዳላይ ከበደ ዝመርሖ ሰራዊት ሙሉእ ሙሉእ ደምሲስናዮ ኢሎም ኣሕሊፎሞ እዮም። ሕዚ እውን ድጋሜ ኣብ ወልድያ ተጋዳላይ ከበደ ዝመርሖ ደምሲስናዮ ኢሎም ብዜናኦም ኣሕሊፎም ኣለዉ። እዞም ጸላእቲ እዚኦም ካሊእ ክገብሩ ኣይኽእሉን፣ ካብ ምሕሳው ሓሊፎም ስርሖም ስለ ዝኾነ ንህዝቢ ኢትዮጵያ ወልድያ ሒዝናዮ፣ ከምዚ ጌርናዮ፣ ከምዚ ጌርናዮ እንዳበሉ ኩሉ ከታልሉ፣ ክሕስዉ፣ ሓስዮም ክነብሩ ስለ ዝኽእሉ ቀቲልናዮም፣ ደምሲስናዮም ኢሉ ኣለዉ። ወልድያ ብናህና ዓወት ወዲእና፣ ድሕሪ ናይ ወልድያ ዓወት ካሊእ ዓወታት እንዳመዝገብና ኣብ ካሊእ ስራሕ፣ ኣብ ካሊእ ቦታታት ኢና ሕዚ ንዋጋእ ስራሕና ንሰርሕ ዘለና። ንተጋሩ እንታይ ትብሎም ንህዝቢ ትግራይ ሕዚ? ህዝቢ ትግራይ ክብሎ ዝኽእል፣ ህዝቢ ትግራይ፣ ሰራዊት ትግራይ ሕዚ ኣብ ዓወት እንዳመዝገበ፣ ጸላእቲ እንዳሳደደ፣ ጸላእቲ እንዳደምሰሰ እዩ ዝቕጽል ዘሎ። ዓወትና ድሙቕ እዩ። ጸላእቲ ግን ንኹሉ ትግራዋይ ክቐትልዎ ቀቲልናዮ እንዳበሉ ክሕስዉ፣ ንዘይሓዝናዮ ቦታ እውን ሒዝናዮ እንዳበሉ ክሕስዉ ይረኣዩ ኣለዉ። ጸላእትና ሓሶት እዩ ልማዶም። ንሕና ንስዕር፣ ህዝቢ ትግራይን ሰራዊት ኣብ ዝለዓለ ናይ ዓወት ደረጃና ኣብ ዝለዓለ ከም ዘሎ ህዝቢ ትግራይ ክፈልጥ ኣለዎ። ህዝቢ ትግራይ ንዓኻ ሒዝና ነዞም ጸላእቲ እዚኦም እስካዕ መጨረሻ ክንድምስሶም ምዃንና ኣሚንካ ነዞም ጸላእቲ እዚኦም ዝሕስዉ ሓሶታት ናብ እዝንኹም ክሰምዕዎም የብልኩም። ምኽንያቱም ካሊእ ስራሕ የብሎም። ዓወት ከምዝግቡ ስለ ዘይኽእሉ፣ ምንም ነገር ከምጽኡ ስለ ዘይኽእሉ፣ ሰራዊት ትግራይ እከለ ዝመርሖ፣ እከለ ዝመርሖ ቀቲልናዮ እንዳበሉ፣ ደምሲስናዮ እንዳበሉ ክሕስዉ እዮም። ስለዚ ናህና ዝወሰድዎ ንብረት የለ፣ ዝደፍኡና የለ፣ ደምሲስናዮ እምበር ምንም ነገር ስለ ዘየለ ህዝቢ ትግራይ ናይዞም ጸላእቲ እዚኦም ሓሶት ስለ ዝኾነ፣ ብዙሕ ግዜ ስለ ዝኾነ፣ ንእከለ ደምሲስናዮ፣ ንእከለ ደምሲስናዮ ብዙሕ ስለ ዝኾነ፣ እዞም ጸላእቲ እዚኦም ሕዚ ሓሶት እዩ ልማዶም። ነዚኦም ኣይትስምዕዎም። ንሕና ግን ዓወት እንዳመዝገብና ንቕድሚት ንምርሽ ኣለና። ካሊእ ድርብ ዓወታት ከም ነስምዐኩም ህዝቢ ትግራይ ተጸበዩና። ክብረት ይሃበልና፣ ንሕበነልኩም። ጀጋኑ፣ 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 ጀጋኑ። ጀጋኑ፣ ጀጋኑ፣ ጀጋኑ። ምሩኻት እውን ያው እንዳ እዩ ምስ ኣከብኩሞም ንቐርጾም። እወ፣ እወ።